كاب إريتريان ميديا نيتورك زينا نهو فلما أرستاتو بمغنيات تنبل مبل عسران شعتر عمت ناصنة إرترا ملختي يوهانا مرحتا قراتن منقستاتن يقصلانو قديم تقادلاي ميجر تخسته تمنو بحمام تسويهم أب كباب عبدخلا محس أدقي النات أبو الترايا أب إثيوبيا بزحصر إيدس مدهانيت زوسدو حمومات بفرق ناكيو عالماوي ودبت عنا بهيدروكلوروكين كورونا فيروس نمفواس زقبر فتنة كقوارد سويعو زرزرات يغتصر بمخنيات تنبل مبل عسران شعتن عمت ناصنة إرترا مرحت هاقرات المنقستاتن ناب منقستن هزبن إرترا نا يوحانا ملخت سديدهم بريزيدنت فدرالاوي ديموكراسياوي ريبابليك إثيوبيا سهل ورق الزودي بريزيدنت ريبابليك غيني بروفيسور ألفا كوندي بريزيدنت أذربيجان إلهام علييفن بريزيدنت إيطاليا سيرجيو ماتاريلان بسمومن بسم منقستاتومن هزبتاتومن أب سدد وملختي ن بريزيدنت إسياس أفوركي ملوت عنا ن إيرتران هزبان دما سلامن بلسقنان تمنيهم توم راحتي أسعبهم زمدنا حقراتهم سي إيرتران ممعبالن كلتاوي متحققاز نمدنفعن زلوهم دليتن قربنتنا رقاقيتهم بريزيدنت سهل ورق زودي بتوسخي حونتاوي زمدنان محزنتن إيرتران إثيوبيان نربحتات زبتاتن بزقلقل مليسو كم زدلدلن كم زمعبلن صنع امنتا قليصا بريزيدنت ألفا كوندي بوغانو كبرن موغوسن نتوم سلناتنتن لعنونتن إيرترا بجاز حلفو سماعتات بحر مبال إيرترا بمرحنة بريزيدنت إسياس أفوركي أب محبرة قطباوي بوليتيكاون بهلاون مدايات نزمز قبطو دمق عواتات موغيسوم أقدمون نقص سعودية سلمان بن عبد العزيز وراس عرات محمد بن سلمان بريزيدنت ريبابليك قبطي عبد الفتاح السيسي بريزيدنت ريبابليك كوريا مون جا إن بريزيدنت تركي رسيب طيب إردوغان قدما منستر إثيوبيا دكتور أبي أحمد بريزيدنت حبرات منقسات أمريكا دونالد ترامب كمون مرحتي فيدريشن سويس شويدن ريبابليك سريلانكا ريبابليك كروشيا فدريشن سويس شويدن ريبابليك سريلانكان ريبابليك كروشيان بريزيدنت زباوت ريبابليك تشاينا شي جي بينغ بريزيدنت ريبابليك كينيا أورو كينياتا بريزيدنت ريبابليك هندي رام نات كوفيندن عبومبر كوميشن حبرة أفريقيا موسى فيكي مهامتن نا يوهانا ملختي كم سددو إذكار أبال بوليس إيرترا قديم تقادلاي ميجر تخسته تمنو ونماريم بزحاد الرحمام أوشتن وطعن حكمناوي نابيوت كقبرلو دحر مصنح بعسران سلستن قنبوت هاب مبل 79 عمت عدمي تسويهم أبو حلقاتي 1975 ناب هزبا وحيلتات حرنت إيرترا استسلفه ميجر تخسته تمنو أبستفلالي أحدوتات نايتودب دحر ناس ندماك ساب على تمسواتو أب بوليس إيرترا بستفلالي صفحتات نهاجرون هزبون ببقعتن توفاينتن زقلقلي حربنيايو ميجر تخسته تمنو بعال حدارن أبو شمون تولداتن يوم سنسرعت قبر دما سنبت 24 قنبوت أب مكان مقابر حربنياتات أسمرا تفتسيمهم أب زحلفة ورحت الرياب كبابي عدو خلا حانت محسق لكع كم علو طب أدقين نات أبو الترايا زفت ساميز السنة أب مويا ممهرنا نلعلي 4 عمد سرحي أبزو وانا بس مراكلاي درجة بيت تمرت سماتات ناي قوان قدزنيا ممهر تسفاي برك خونن كالله بتستعذبوا في السامي عزيو كم استقرمن نا عينو كأمن كم زي كألني قالت اوكي اب ورحت الري ونعدي ابزقو سكول اوان مسكلت عروتي هنا تبوتا خبا بعد خلاي تحرتي قداينا ودينا هنملس كلنا ابتروبا بزحات انساتات كبت دين ابقلت دين ادوق دين طلبق دين ستيانيرن ابتي لملم سعرها بلعنيرن كما قاطامي زمسطن حنت محس ابتحتي أدقي أتيا كتطبب كل عريا لحارتا موبايلي على العلي زاخسل لزياق قد صاخي إلا مالتي تا محسن إشتو يكونتن درقاز أخلت عينتي أو تمثل اسكي مصر أخايا أنت تسمعوكا وبطعمي قريموني كلتا استفالا ليا انسساتات سيخم أدن قوالن كوينن كتاوبا خلاص زقرميو توم بصتيون قريموم كلها نعم موبايلنا العلنا خنس إلافتينا كم زاد رئيواز لهم سيلا قريبا لهم علتي تقول زخونة تقاومو ترئي اللان تبلع الله ساقات طبولا مالتي تا محسن أدقوا خبتن بقبقات انسسان يتبهال حدا سب بقبقات دا خوينس حرس أدقي
ከማን ይባሃል ሓራስ ኣድጊ በቕባቕ ይባሃል ኣዝዩ ሕያዋይ ተዳኾይኑ ማለት እዩ ስለዚ ከምዚ ትሪያ ዘለኻ እቲያ ጤልያ እቲያ ከዓ ኣድጊያ ዝተፈላለያ እንስሳታት እየን ክሳዕ ክንደይ በቑቢቋ ተጡባ ከም ዘላ ኣብ ስእሊ ንሪኦ ኣለና ማለት እዩ እቲ ከባቢ ዘለው ሰባት ገለ ዝተወከስካዮም ኣለዉ ዶ ኣጋጣሚ ኮይኑ ግረምካ መሲሱ ስለ ዝነበረ ኣብ ኣውቶቡስ ኢና ሃታ ንብል ነርና ንጎይ ነርና ስለዚ ግዜ ስለ ዘይረኸብኩስ ክሓትት ኣይከኣልኩን ማለት እዩ ነታ ኣውቲስታ ደው ዲኻ ቢልካ እስከ ከመይ ነይሩ እቲ ኩነታት ካብቲ ከተማ ወፃኢ ነይሩ ናይ 2 ኪሎ ሜትር ከምዚ ገጠሪ ነይሩ ናብ ከተማ ኢና ንመፅእ ነርና ማለት እዩ እቲ ቦታ ከባቢ ዓዲ ኸላ እዩ ድሓር ስኢልና ናብና ኣውቶቡስና ሃታ ኢልና መፅያ ናይ መን እያ ዛ ኣድጊ ናይ መን እያ ዛ ጤል ኢልና ክንሓትት ዕድል ኣይረኸብና ማለት እዩ መጀመርያ ንስኻ ዲኻ ርኢኻያ መምህር ወኣነ ርያ እንታይ ትገብር ኣላ ኸማን ገሪሙኒ ካሜራይ ከይወፃእኹ ዕርየ ንቕድም ርአ እንታይ ይርኢ ኣለኹ ኢለ ተደኒቐ ድሓር ነቶም ብፆተይ ምስ ነገርክዎም ኩሎም ገሪሞ ሞባይሎም ኣልዒሎም ስኢሎም ኣነ ከዓ ሞባይለይ ስኢልያ ማለት እዩ ከምዚ ቅድሚ ሕጂ ጋጢሙካ ዶ ፈልጥ ወይ ብዕላል ይኹን ወይ ከምዚ ተመሳሳሊ ፍጻሜ ኣጋጣሚ ከምስታት እኳ ኣጋጢምኒ ይፈልጥን እዩ ግን ዝኾነ ከምዚ ሌጀንደሪ ወይ ድማ ኣፈ ታሪክ ኣሎ ኣብ ሮማሲ ክልተ ቆልዑ ንሓንቲ ተኽላ ክጠብዋ ከለዉ ዝኾነ ሓወልቲ ከምዚ ስታችዩ ኣሎ ኣዲኦም ምስ ሞተቶምሲ ኣብ ተኽላ ጠብዮም ዓብዮም ዝብል ኣፈ ታሪክ ኣሎ ክሳዕ ክንደይ ሓቅነት ኣለዎ ንታሪክ ተመራመርቲ ንገድፎ ማለት እዩ ድሓር እቲኦም ቆልዑ ዓብዮም ንከተማ ሮማ ዝሃነፅዋ እዩ ዝብል ኣፈ ታሪክ ኣሎ ኣድጊ ማሕሰ ወይ ኣድጊ ካልእ ካብዞም እንስሳ ዘቤት ግን ከምዚ ገጢሙካ ኣይፈልጥን ኣይፈልጥን ከምዚስ ኣጋጢሙኒ ኣይፈልጥን ዋላ ከምስታትስ ጋጢሙኒ ካብ ዝክሮስ ጋጢሙኒ ይፈልጥን እዛ ማሕሰ እዚኣ እንተትዋሃበካ እንታይ ምገበርካ ያ መምህር እቲ ቦታን عدل تزركب سي مطرخوا يا زول مطرخوا كتبزح مچم حنت اندياسا كاب كلتي انت اشو طيبا سلازعبيسي بزحات كتكون يلس مطرخوا مبزحكوا مالتي حردا تزولخا حريت كاتبلع حجينا بتاز فرحات نوركو حتى خمسي كاني كاو خدمي لندي خطري ازولكو خدا ስለዚህ ተለምደዩ ንኻል እንታይ መልእኽቲ ተመሓላልፈሎም ከምዛ ዓይነት ፍጻሜ ኣብ ዝረአየሉ እዋን ገሊዩ ርዩ ስቂሉ ዝኸይድ ኣሎ ስለዚህ እንታይ ክገብር ኣለዎ ካልእ ሰብ ከምዚ ከጋጥሞ ከሎ ሕጂ እኳ ሳላ ቴክኖሎጂ ሲ ካሜራ ኣብ ነፍሲ ወከፍና ኣለዋ ማለት እዩ ሞባይል ተዳልየን ካሜራ ኣለዋ ኣብ ነፍሲ ወከፍና ማለት እዩ ካሜራ ኣብ ዘይሃለዋሉ ግዜ እኳ ወረቐትን ፒሮን ኣይፈልዩን እዮም ሰባት ዝረኸቦ ኣጋጣሚ ኣብ ኣጆት እናገበሩ እናፀሓፉ እዮም ዝኸዱ ሕጂ ከዓ ዘጋጣሚ ሳላ ቴክኖሎጂ ካሜራ ዘለዎን ሞባይል ስለ ዝወናና ከምዚ ኣጋጣሚ ክንረክብ ከለናስ እንተሰነድናዮ ዝሓሸ እዩ ይበሃላ እየ ራይ መምህር ሕጂ እዚኣ ስኢልካያ ዘለካ ኣብታ ሞባይልካ ጥራይ ድያ ትተርፍ ወይ ፕሪንት ዲኻ ክትብላ ወይ እንታይ ዝሓሰብካ ኣላ እዛ ስእሊ እዚኣ ኣነ እኳ ንዓኻትኩም ሂበስ ሰባት ንክፈልጥዎ ንክርእይዎ ንከድንቁ ኢለ እምበር ብዙሕ ተኣሽሙ እውን የብላን እቲ መልእኽቲ ንሱ ማለት እዩ ፍሉይ ኣጋጣሚ ስለ ዝኾነ ንሰብ ከካፍል ኢለ ስለ ዝገበርኩ ወይ እምበር ካልእ ብዙሕ ተኣሽሙ ይብላን እዚ ኤሪትሪያን ሚድያ ኔትወርክ እዩ ናብ ዜናታት ወፃኢ ክንሰገር ኣብ ኢትዮጵያ ፀረ ኤድስ መድሃኒት ናይ ዝወስዱ ግዳያት ብዝሒ በፍርቂ ከም ዝነከየ ቤት ጽሕፈት ምክልኻልን ምቁፅጻርን ኤችኣይቪ ኤድስ ተሃገር ገሊፆም ጠንቂ ምንካይ ናይቶም መድሃኒት ዝወስዱ ግዳያት እንታይ ምዃኑ ብንጹር እኳ እንተዘይተፈልጠ ምስ ለበዳ ኮሮና ቫይረስ ምትእስሳር ክህልዎ ከም ዝኽእል ተገሚቱሎ ምናልባት ቶም ግዳያት ምስ ምስፍሕፋሕ ኮሮና ቫይረስ ናብ ሆስፒታላት ክመፁ ተሰኪፎም እንተደኣ ኮይኖም ሳዕቤኑ ዝኸፍአ ክኸውን ከም ዝኽእል ይዝግለጽ ሓደ ግዳይ ኤችኣይቪ መድሃኒት እንተደኣ ቋሪፁ እቶም ቫይረስ ንኸዳኽምዎ ዝያዳ ዕድል ከም ዝረኽቡ ሰብ ሞያ ጥዕና ይገልጹ መበል 57 ምምስራት ውድብ ሓድነት ኣፍሪካ ብ25 ግንቦት ተዘኪሩ ውዒሉ ቅድሚ ሕጂ መራሕቲ ሃገራት ኣፍሪካ ብምኽንያት ዝዕለት ኣብ ዝገብሩ ኣኺባ ንማሕበራዊ ቁጠባውን ፖለቲካውን ኩነታት እዛ ኣህጉር ብምልዓልዮም ዝዝትዩ ነይሮም ሎም ዘበን ግን ብሰንኪ ለበዳ ኮሮና ቫይረስ ነዛ ዕለት ብኣኺባ መልክዕ ክገብሩ ኣይከኣሉን
ነፍስ ወከፍ ሃገር ኣብ ምምካት ለበዳ ኮሮና ቫይረስ ተጸሚዳ ብምህላዋ ድማ ንዝዕለት ዝኸውን መዛረባ ኣጀንዳ ንምርቃቕ ይኾን ንምዝርራብ ከም ዘይተኻእለ ተፈሊጡ ኣሎ። ኣብ 1963 ዝተመስረተ ውድብ ሓድነት ኣፍሪካ ኣብ 2002 ሕብረት ኣፍሪካ ተባሂሉ ከም ተሰሚየ ይፍለጥ። ናይ ዓሶ መድሃኒት ኮሮና ቫይረስ ክፍውስ ይኽእል ተባሂሉ ኣብ ዝተፈላለየ ሃገራት ክግበር ጸንሐ ፈተነ ኸቋርጽ ዓለማዊ ውድብ ጥዕና ጸዊዑ። ሃይድሮክሎሮኪን ዝተባህለ መድሃኒት ዓሶ ኮሮና ቫይረስ ክፍውስ ከም ዝኽእል ሓደ ፈረንሳዊ ሓኪም ድሕሪ ዝሃቦ ሓበሬታ ኣብ ሕሙማት ፈተነ ክግበር ምጽንሑ ይፍለጥ። ፕሬዚደንት ኣሜሪካ ዶናልድ ትራምፕን ነቲ መድሃኒት ንሓደ ሰሙን ዝኣክል ከም ዝፈተኖን ዝኾነ ይኹን ጸገም ከም ዘየምጻሉን ተዛሪቡ ነይሩ። ኣብ ኣፍሪካ ድማ ኣብ ካሜሩን ብሃይድሮክሎሮኪን ግዳያት ኮሮና ቫይረስ ናይ ምፍዋስ ፈተነ ተኻይዱ ምንባሩ ይጥቀስ። እንተኾነ ኣብ ካልኦት ሃገራት ብዝተኻየደ ፈተነን መጽናዕትን ሃይድሮክሎሮኪን ጎዳኢ ምዃኑ ተረጋጊጹ። ቶም ሃይድሮክሎሮኪን ዝተዋህቦም ሕሙማት ኮሮና ቫይረስ ኩነታቶም መሊሱ ብምብኣስ ንሞት ከም ተቓልዑ ሰብ ሞያ ጥዕና ገሊጾም። ብሰንኪ እዚ ኣብ ሃይድሮክሎሮኪን ክግበር ጸንሐ ፈተነ ከቋርጽ ዓለማዊ ውድብ ጥዕና ኣተሓሳሲበሎም። ናይጄርያ ብስራሕ ምኽንያት ንሊባኖስ ካብ ዝኸዱ ዜጋታታ 50 ደቂ ኣንስትዮ ናብ ሃገራ ከም ዝመለሰት ሚኒስትሪ ጉዳያት ወጻኢታ ሃገር ኣፍሊጦም። እዘን ናብ ሃገራ ከም ዝምለሳ ዝተገብራ ደቂ ኣንስትዮ ካብቲ ዝሰርሓሉ ቦታ ተጨውየን ጸንሓ ምዃነን ተፈሊጡሎም። ብምሉአን ድማ ተወሺበን ከም ዘለዋ ተሓቢሩ። ብኻልእ ወገን መንግስቲ ናይጄርያ ኣብዚ እዋን ካብ ደገ መግቢ ከእቱ ዓቕሚ ከም ዘይብሉ ገሊጹ። ቁጠባ ናይጄርያ ኣብ ነዳዲ ዘተኮረ ብምዃኑ ካልኦት ጽላታት ከም ዝተዳኸሙ እዩ ዝግለጽ። ብፍላይ ጽላት ሕርሻ ጉቦ ኣቓልቦ ብዘይምርካቡ ቀረብ መግቢ ናይጄርያ ብሓደጋ ወዲቑ ምህላው ጸብጻባት የመልክቱ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዜና ቅድሚ ምፍጻም ኣርስታቱ ክደግመልኩም። ብምኽንያት ጽምብል መበል 29 ዓመት ናጽነት ኤርትራ መልእኽቲ ዮሃና መራሕቲ ሃገራትን መንግስታትን ይቕጽል ኣሎ። ገዲም ተጋዳላይ ሜጀር ተኸስተ ተምንዎ ብሕማም ተሰውዩ። ኣብ ከባቢ ዓድኾላ ማሕስእ ኣድጊ እናጠበወ ተረኣያ። ኣብ ኢትዮጵያ ብዝሒ ጸረ ኤድስ መድሃኒት ዝወስዱ ሕሙማት ብፍርቂ ነኪዩ። ዓለማዊ ውድብ ጥዕና ብሃይድሮክሎሮኪን ኮሮና ቫይረስ ንምፍዋስ ዝግበር ፈተነ ከቋርጽ ጸዊዑ።